ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይዚ ሰዓት እዚ ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ንኤርትራና ዝምልከት ሓድሽን እዋናውን መግለጺ። ክብርን ዕቤትን 24 ግንቦት ብልሳን መንእሰያት ኤርትራ ተገሊጹ። ኣብ ኲናት ቃዛ ሕቡራት ሃገራት ንሞት ቆልዓ ሰበይቲ ዝምልከት ዝተፈላለየ ጸብጻባት ምውጽኡ ይሕበር ኣሎ። ኣምባሳደር ኣሜሪካ ኣብ ኢትዮጵያ ብዛዕባ ህወሓት፣ ፋኖን ኦነግን ዝሃቦ መግለጽን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ኣምባሳደር ኣሜሪካ ኣብ ኢትዮጵያ ብዛዕባ ህወሓት፣ ፋኖን ኦነግን ዝሃቦ መግለጺ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ጄ ማሲንጋ ኣብቲ ሃገረ ትሕተ ቅርጺ ዕላማ ዝገበረ መጥቃዕቲ ደው ክብል፣ ደረት ኣልቦ ቀረብ ሰብኣዊ ሓገዝ ክህሉን ከም መበገሲ ድማ ግዝያዊ ሃገር ለኻዊ ምቁራጽ ተኹሲ ክግበር ጸዊዑ። እቲ ኣምባሳደር ቅድሚ ትማሊ 15 ግንቦት 2024 ንፈለማ እዋን ኣብ ኣዲስ ኣበባ ኣብ ዝርከብ ቀጽሪ ቤት ጽሕፈት ቆንስል ኣሜሪካ ነበር ኣብ ዘካየዶ ዑደት እዩ ነዚ ገሊጹ። እቲ ቀጽሪ ኣብ እዋን መግዛእቲ ጥልያን ብ12 ለካቲት ኣብ ዝተፈጸመ ቅትለት ኣስታት 750 ኢትዮጵያውያን ከም ዝተዓቐበሉን ኣብዚ እዋን እዚ ከም ኣካል ናይ የመን ማሕበረሰባዊ ቤት ትምህርቲ የገልግል ከም ዘሎን ይፍለጥ። ካብዚ ተበጊሱ ኣምባሳደር ጄ ማሲንጋ ኣገደስቲ መዳያት ፖሊሲ ኣሜሪካ ንሰብኣዊ መሰላት ዝምልከት ምዃኑን ኣብ ክንዲ ብዓመጽ ብዘተ ሰብኣዊ ክብሪ ምሕላውን ሰላም ምኽባርን ኣገዳሲ ምዃኑ ኣስሚርሉ። ፍሉያት ክልላት ኢትዮጵያ ኣመሓደርተንን ጠቒሱ ኣብ ዘስምዖ መደረ ድማ ንሰላምን ዕርቅን ሓቀኛ ጻዕሪ ክግበር ኣተሓሳሲቡ። ብተወሳኺ ኣሜሪካን ማሕበረሰብ ዓለምን ኣብ ምድንፋዕ ሰብኣዊ መሰላትን ልዝብ ኣብ ምምቻእን ዝጻወትዎ ተራ ብምጥቃስ ብድሆታት ከም ዘጋጠሙን ሕሉፍ ጌጋታት ብምእራም ንፍትሒ ንምርግጋጽ ውፉያት ምዃኖም ኣስሚሩ። ከም ማእከል ሕብረት ኣፍሪቃ ኣብ ኢትዮጵያ ዝፍጸሙ ተግባራት ኣብ መላእ እታ ኣህጉር ሳዕቤን ስለ ዘለዎም ኣብታ ሃገር ብድሆታት ኣብ ምፍታሕ ንኹሉ ዝሓቁፍን ግሉጽን ምምኽኻርን ክህሉ ጸዊዑ። እቲ ኣምባሳደር ኣብታ ሃገር ዝካየዱ ዘለዉ ግጭታት ዘይምርድዳእን ብዝምልከት እውን ለበዋኡ ኣስሚዑ ኣሎ። ኣምባሳደር ማሲንጋ ህወሓት እንተላይ ተመዛበልቲ ናብ መረበቶም ንኽምለሱን ካልኦት ዘይተፈትሑ ጉዳያት መልሲ ንኽረኽቡን ኣብ ዝገበሮ ጻዕሪ ንኹሉ ዝሓቁፍ ስርዓት ዘለዎን ንሰባት ዘኽብርን ኣገባብ ክኽተል መኺሩ። እዚ ኣገባብ እዚ ብሓይሊ ግዝኣታት ምምላስ ዝብል ኣማራጺ ከጠቓልል ከም ዘይብሉ እውን ኣስሚሩሉ። ብዛዕባ ፋኖ ድማ ንዘተ ዕድል ዘይምሃብኩም ከም ዘይጠቐመኩም ክትግንዘቡ ይግባእ ኢሉ። ከምቲ ኣብ ካልኦት ከባቢታት ኢትዮጵያ ዝረአ ዘሎ ብሰንኪ እቲ ዝቕጽል ዘሎ ግጭት ዝሳቐዩ ዘለዉ ንጹሃት ዜጋታት እዮም። ብዙሓት ህዝቢ ኣምሓራ ጠለቦም ፍትሓዊ ምዃኑ ይኣምኑ። እዚ ድማ ብዘተ እምበር ብግርጭት ክረጋገጽ ኣይክእልን። ሰራዊት ሓርነት ኦሮሞ ብዝምልከት ናብ ዳሬ ሰላም ተጓዒዙ ነቲ ኣብ ዙርያ መኣዲ ዘሎ ጸገም ንምፍታሕ ልባዊ ጻዕሪ ኣካይዱ ነይሩ። ኢድ ኣይትሃቡ ብምባል ነቲ በቲ ግጭት ዝሳቐ ዘሎ ሕብረተሰብ ነባሪ ሰላም ንምምጻእ እቲ ጻዕሪ ክቕጽልሉ ሓቲቱ። ኤምባሲ ኣሜሪካ ኣብ ኢትዮጵያ ሰብኣዊ መሰላት ንምድንፋዕ፣ ዲሞክራሲያዊ ትካላት ንምጥንኻር፣ ንኹሉ ዝሓቁፍ ዘተ ንምዕባይ ምስ መሻርኽቲ ኢትዮጵያ ኮይኑ ክሰርሕ ተወፋይነት ከም ዘለዎ እውን ኣዘኻኺሩ። ቅድሚ ሒደት መዓልታት ፖሊሲ ፌደራል ኢትዮጵያ ኣብ ኣሜሪካ ዝነበረ ተደለይቲ ሰባት ተመሓላሊፎም ክወሃቦ ኣብታ ሃገር ንዝርከብ ኤምባሲ ኣሜሪካ ሕቶ ኣቕሪቡ ከም ዝነበረ ይዝከር። ኮሚሽነር ፌደራል ፖሊስ ኢትዮጵያ ጀነራል ደመላሽ ገብረ ሚካኤል ሰላምን ድሕንነትን እታ ሃገር ብምዝራግ ንደልዮም ኢና ክብል ሕቶኡ ንኣምባሳደር ኤርቪን ማሲንጋ ከም ዘቕረበ ፖሊስ ፌደራል ዘውፅኦ መግለጺ የመልክት። ኣምባሳደር ኤርቪን ማሲንጋ ብወገኑ ፌደራላዊ ፖሊስ ኢትዮጵያ ኣብ ኣሜሪካ ዝድለዩ ገበነኛታት ኣሕሊፍካ ኣብ ምሃብ ንዝገብሮ ኣበርክቶ ኣመስጊኑ፣ ሃገሩ ተመሳሳሊ ድጋፍ ንምሃብ እጃማ ከም እትገብር ምዝራቡ እውን እቲ መግለጺ ይሕብር። ሰላምን ውሕስነትን ሃገር ዝዘርጉ ተደለይቲ ብዝብል ዝተጠቐሱ ኣካላት በዓል መን ምዃኖም ግን ግልጺ ከም ዘይነበረ ተሓቢሩ እዩ። ኤምባሲ ኣሜሪካ ብወገኑ ነቲ ኮሚሽነር ገብረ ሚካኤልን ኮሚሽነር ኤርቪን ዘካየድዎ ዝርርብ ብዝምልከት ኣብ ዝዘርግሖ መግለጺ፣ ዋላ እኳ ብዛዕባ ተደለይቲ ውልቀ ሰባት ኣሕሊፍካ ምሃብ ዝጠቐሶ ነገር እንተዘየለ፣ ኣብ ጉዳይ ኣፈጻጽማ ሕጊ ህዝብን ኣካላት ፍትሕን ከም ዝተዘራረቡ ግን ጠቒሱ። ኣብ ቀረባ እዋን ኣሜሪካ ኣብ ኢትዮጵያ ንዘሎ ስግኣታት ጸጥታ ዝያዳ ትኹረት ክትህብ ጸኒሓ እያ። ቅድሚ ሒደት መዓልታት ፍሉይ ልኡኽ ኣሜሪካ ኣብ ዞባ ቀርኒ ኣፍሪቃ ማይክ ሃመር ኣብ ግምጋም ኣተገባብራ ስምምዕ ሰላም ፕሪቶርያ ክሳተፍ ናብ ኢትዮጵያ ኣትዩ ከም ዝነበረ ይዝከር። ነዚ ስዒቡ ማይክ ሃመር ትማሊ ረቡዕ ምስ መራሕቲ ትግራይ ተራኺቡ ነይሩ። ኣብቲ ኣዲስ ኣበባ ኣብ ዝርከብ ኤምባሲ ኣሜሪካ ዝተኻየደ ርክብ ክልቲኦም ወገናት ብዛዕባ ብድሆታት ትግባረ ስምምዕ ፕሪቶርያ ከም ዝተዘራረቡ ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ ሓቢሩ ነይሩ። ካብዚ ብተወሳኺ ፍሉይ ልኡኽ ኣሜሪካ ምስ ኣቦ ወንበር ፌደራላዊ ኮንግረስ ኦሮሞ ፕሮፌሰር መረራ ጉዲና ብምርኻብ ተላዚቡ። ኣብ ኣዲስ ኣበባ ኣብ ዝርከብ ኤምባሲ ንኣስታት 1 ሰዓትን ፈረቓን ኣብ ዘካየድዎ ዘተ፣ ብፍላይ ኣብ ክልል ኦሮሚያ ብሓፈሻ ድማ ኣብ ፖለቲካ ኢትዮጵያ ዝረኣዩ ዝተሓላለኹ ጸገማት ዘተኮረ ከም ዝነበረ ፕሮፌሰር መረራ ጉዲና ንቢቢሲ ሓቢሩ። ብፍላይ ድማ ጉዳይ ሃገራዊ ምምኽኻርን ሰራዊት ሓርነት ኦሮሞን ካብቶም ዝተላዕሉ ቀንዲ ነጥብታት ከም ዝነበሩ እቲ ፕሮፌሰር ጠቒሱ። ቀንዲ ትኹረት እቲ ዘተ እቲ መፍትሒ እንታይ እዩ ዝብል እዩ። ቀዳማይ እቲ ጸገም እንታይ እዩ? ካልኣይ ኦሮሚያ ትኹን ኢትዮጵያ ካብዚ ጸገም ንኽወጻ እንታይ ክንገብር ይግባእ እዩ ነይሩ። ወሲኹ መንግስቲ ኣሜሪካ ዝደለዮ ነገር እቲ ጸገም ብዝምልከት ዘለዎ መርገጽን ኣብቲ ጉዳይ ዘቕርብዎ ናይ መፍትሒ ሓሳብን ንምፍላጥ ከም ዝነበረ ገሊጹ። እዚ ከምዚ ኢሉ እንከሎ መራሕቲ ህወሓትን ገዛእ ሰልፊ ብልጽግናን ብረቡዕ ኣብ ከተማ መቐለ ኣብ ዘካየድዎ ርክብ ብዛዕባ ኣብ ከባቢ ራያ ኣላማጣ ዘጋጠመ ግጭትን ምርግጋጽ ሰላምን ዝርከቦም ጉዳያት ከም ዝተዘራረቡ ክልቲኦም ወገናት ዘውፅኦ መግለጺ የመልክት። ነቲ ንልዕሊ 2 ዓመት ዝቐጸለ ደማዊ ኲናት ኣብ ዝገትአ ስምምዕ ፕሪቶርያን ሰነድ ትግባረ ናይሮቢን ሓይልታት ወጻእን ኣባላት ሰራዊት ምክልኻል ፌደራል ዘይኮኑን ሓይልታት ክልልን ካብቲ ትግራይ ኣብ ዝወጽሉ ኣብ ተመሳሳሊ እዋን ሓይልታት ትግራይ ከበድቲ ኣጽዋር ከም ዝፈትሑ ተደንጊጉ ይርከብ። እንተኾነ ግን ድሕሪ እቲ ስምምዕ እውን ሓይልታት ክልል ኣምሓራ ንሓያሎ ከባቢታት ክልል ትግራይ ተቖጻጺሮም ከም ዘለዉ ይፍለጥ። ብዛዕባ ኤርትራና ዝወፀ ሓድሽን እዋናውን መግለጺ። ኣብ ክርፍስ ናይ ቃላት እቲ ሓቀኛ ክሰዓር ክትርኢ ባህርያዊ እዩ። ምኽንያቱ እቲ ሓቀኛ ግድን በታ ፈትሊ ሓቂ ስለ ዝቕየድ፣ ከይበትካ ድማ ካብ ሕልንኡ ፍቓድ ስለ ዘይረክብ፣ ኩሉ ዝብሎን ዝገብሮን ዝተተስፈረ እዩ። እቲ ወስላድ ቀይዲ በታኽ ግና ድላዩ ሓሶት ክስንክት ፍኽሰቱ ስለ ዘልምዶ፣ ኣብ ዓሰርተታት እቶናት ጋጊሩ ንተዓዘብትን ሰማዕትን ከወናውንን ከእምንን ጸገም ዝበሃል የብሉን። ኣብ ወፍሪ ጸለማ ኣንጻር ሃገርና ኤርትራ ተሰሊፎም ንተነጽሎኣን ድኽመታን ዝለኣሉ ጨው እግሮምን ኣኸደምቶም ዝኾኑ ሰብ ፍሉይ ረብሓን ዝደረርዎ ገቦታት እሩይ ቁጽር ኢሉ ኣብ ወረቐትን ኢንተርነታትን ኣሎ። ኤርትራና ካልኣይቲ ዘይብላ ሓንቲ ብምዃና፣ ልዕሊ ኩሉ ስጊን ጥርጊና ካብ ኣየነይቲ ሚሒ ከም ዝነጠቡ ስለ ዘይፍለጡ፣ መሸከሎምን ወጅሆምን ድማ ብዙሕ ጥርጣሬታት ዘሰንዮም ኣብ ውሽጥና ምሳና ዝዓበዩ ድጉላት ግዜ ዝኣኸለ ኮይኑ ምስ ተሰምዖም ብቓልዕ ከጥቅዑና ምርኣይና እዩ። ኣብ ግዜ ሳልሳይ ወራር ከም መታዕቢትናን ሰብናን ምሳና ዝጸንሑ እሞ ጨው እግሮም ናብ ዓድና ምስ ኣተው ክጽበይዎም ዝጸንሑ ናቶም ተሓባበርቲ ወይ ድማ ከዳዓት ደቂ ሃገር ምዃኖም ብጭብጢ ጉድ ኮይኑ ዝረኣናዮም ኣጋጣሚ ፍጹም ኣይርስዕን። ብተመሳሳሊ ድሕሪ 2014 ዘለዉ ዓሰርተታት ዓመታት ዝተረኣየ ጻዕቂ ክድዓትን ጥልመት ዝመልአ መጠን ክሕደትን እዚ እዩ ኢልካ ቀለም ዝውዶ ኣይኮነን። እዚኦም ኤርትራውያን ወየንቲ ብዜማ ወያነ እናደበሉ ወረን ሓበሬታን ንጸላኢ ካብ ምቕባል ሓሊፎም ንህዝቢ ሰራዊት ኤርትራ ዝዘነብሉ ጠቐነን ገበናን ኣሰይጠንቲ ሓሶታትን ኮፍ ኢሉ እዩ ዘሎ። ኮይኑ ግና እቶም ጽላል ኤርትራ ጠሊሞም ሕውነት ተሓሪሞም ንስዋኣትናን ናጽነትናን ኣቋሽሾም ኣብ ወርቃዊት ኣጉዶ ዝሰፍሩ ዝመስሎም ባህማት ሰብ ኣለዉ። ማዕረ ክንደይ ይቕረጹን ይትክዙን ኣለዉ። መቸም መግለጺ ኣየድልዮን። ብዝኾነ ሰንደቕ ዕላማና ኣብ ዘንጊ ሓቅላ ኤርትራ ድማ ምስ ስሙር ህዝባ ትስወድ ኣላ እሞ ኣርካናትናን ወረስትናን ምስጋናን ሞሳን ይኹኖም። ኩናት ቃዛ ሕቡራት ሃገራት ንሞት ቆልዓ ሰበይቲ ዝምልከት ዝተፈላለየ ጸብጻባት ኣውፂኡ ተባሂሉ። ሕቡራት ሃገራት ነቲ ኣብ ኩናት ቃዛ ሞይቶም ዝተባህሉ ፍልስጤማውያን ቆልዓ ሰበይቲ ዝምልከት ኣውፂእዎ ዝነበረ ጸብጻብ ዳግማይ ብምኽላስ ሓድሽን ዝተፈለየ ቁጽሪ ምዉታትን ዝሓዘ ጸብጻብ ኣውፂኡ ኣሎ። እቲ ጸብጻብ ሓማስ ብ7 ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ድሕሪ ምፍጻሙ ክሳብ ሕጂ ዘሎ ጸብጻብ ዝሞቱ ሰባት ዝምልከት እዩ። ሕቡራት ሃገራት ብ6 ግንቦት ኣብ ዘውፅኦ ጸብጻብ ካብቶም ዝተቐትሉ ፍልስጤማውያን እቶም 69% ቆልዓ ሰበይቲ እዮም ኢሉ እኳ ጸብጻብ ኣውፂኡ እንተነበረ፣ ድሕሪ 2 መዓልቲ ቁጽሪ ዝተቐትሉ ቆልዓ ሰበይቲ 52% ከም ዝኾነ ዝገልጽ ካልእ ጸብጻብ ኣውፂኡ። ሕቡራት ሃገራት ቁጽሪ ኣብ ቃዛ ናይ ዝተቐትሉ ሰባት ልዕሊ 35,000 ከም ዝኾነ ኣብ ክልቲኡ ጸብጻብ እኳ እንተገለጸ፣ እቲ ሚእታዊት ናይ ዝሞቱ ቆልዓ ሰበይቲ ክቕየረሉ ዝደረኸ ኣብ መጀመርታ ዘይእኹል ጸብጻብ ስለ ዝተረኽበ ምዃኑ ኣብሪሁ ኣሎ። ሕቡራት ሃገራት ጸብጻቡ ኣብ ዘውፅኣሉ ኣብ ክንዲ እቲ ካብቲ ብሓማስ ዝምራሕ ቤት ጽሕፈት ሚድያ ካብ እቲ ብሓማስ ዝምራሕ ሚኒስትሪ ጥዕና ይምርኮስ ከም ዘሎ ገሊጹ ኣሎ። ሚኒስትሪ ጉዳያት ወጻኢ እስራኤል እቲ መጀመርታ ኣብ ሕቡራት ሃገራት ዝወፀ ጸብጻብ ጌጋ ከም ዘለዎን ሕቡራት ሃገራት ካብ ግብረ ሽበራውያን ዝተረኽበ ጌጋ መወከሲ ተጠቂሙ ብምባል ተቃውሚኡ ኣስሚዑ ነይሩ እዩ። ክሳብ ሕጂ እቲ ብሓማስ ዝምራሕ ሚኒስትሪ ጥዕናን ቤት ጽሕፈት ሚድያን ዝተፈላለየ ጸብጻባት እዮም ከውፅኡ ጸኒሖም። እቲ ካብ ቤት ጽሕፈት ሚድያ ክውከስ ዝጸንሐ ሕቡራት ሃገራት ከኣ ነቲ ብሓማስ ዝመሓደር ሚኒስትሪ ጥዕና ተመርኪሱ ጸብጻብ ከውፅእ ጀሚሩ ኣሎ። እቲ ብሓማስ ዝምራሕ ሚኒስትሪ ጥዕና ጸብጻባት ካብ ሆስፒታላት ካብ ዝረኸቦም ሓበሬታት እዩ ዝምርኮስ ነይሩ። እቲ ቤት ጽሕፈት ሚድያ ግን ካብ ሕዳር ኣትሒዙ ካብ ሆስፒታላትን ጸብጻብ ሚድያን ኣገናዚቡ ክስንድ ጸኒሑ። ካብ ቀረባ ግዜ ጀሚሩ ግና እቲ ብሓማስ ዝምራሕ ሚኒስትሪ ጥዕና እውን ንጸብጻባት ቤት ጽሕፈት ሚድያ ከም መወከሲ ብምውሳድ ብስድራ ቤቶም ዝተመዝገቡ ቁጽሪ ምዉታት ኣብ ኦንላይን ክምዝግብ ጀሚሩ ኣሎ። ስለዚ እቲ ብሓማስ ዝምራሕ ሚኒስትሪ ጥዕና ኣብ ሆስፒታል ዝተመዝገቡ ቁጽሪ ምዉታት፣ ብስድራ ቤታት ዝተሓበሩ ቁጽሪ ምዉታት፣ ከምኡ ኸኣ ካብ ተኣመንቲ ሚድያታት ዝተረኽበ ሓበሬታ ከም መወከሲ ብምውሳድ እዩ ቁጽሪ ኣብ ቃዛ ዝተቐትሉ ሰባት ይጽብጽብ ዘሎ። እንተኾነ እዚ እውን ቁጽሪ ታሴራን ዕለተ ልደትን ስለ ዘይመዝገቦም ነቶም ዝሞቱ ብዕድሞም ንምፍላይ ኣዝዩ ኣጸጋሚ ከም ዝኾነ እዩ ዝንገር። ብዙሕ ግዜ ኣብ ኩናት ሰላማውያን ሰባት ምስ ዝሞቱ ብልሙድ ቆልዓ ሰበይቲ እናተባህሉ ስለ ዝግለጹ ነቲ ዝወሃብ ግምታት ከዛብዖ ጸኒሑ ኣሎ። ቤንያሚን ኔታንያሁ ቅድሚ ቁሩብ ግዜ ኣብ ዝገበሮ ቃለ መሕትት ኣብ ቃዛ ኣስታት 30,000 ሰባት ከም ዝሞቱ ብምግላጽ ካብኦም እቶም 14,000 ግብረ ሽበራውያን እቶም 16,000 ከኣ ሰላማውያን ሰባት ከም ዝኾኑ ገሊጹ ነይሩ እዩ። እንተኾነ ነቲ ዝተገልጸ ቁጽሪ ከእምን ዝኽእል ሰነዳት ኣየቕረበን። ኣብ እዋን ኩናት ቁጽሪ ምዉታት ብንጹር ክትፈልጦ ኩሉ ግዜ ኣጸጋሚ እዩ። ካብዚ ብምብጋስ ብዝተፈላለየ ጸብጻባት ክወጽእ ንቡር ከም ዝኾነ ተመራማሪት ኲናት ፕሮፌሰር ኤሪካ ቻርተርስ ትሕብር። ሓማስ ብ7 ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ኣብ ዝፈጸመሉ ኣብ መጀመርታ ቁጽሪ ናይቶም ሓማስ ዝተቐትሉ እስራኤላውያን 1400 ተባሂሉ እኳ እንተነበረ፣ ድሒሩ ግን እቲ ቁጽሪ 1200 ከም ዝኾነ ተሓቢሩ። ኣብቲ እዋን ሰብ መዚ እስራኤል ነቲ ቁጽሪ ክቀየር ዝደረኸ ነገር ኣብ መጀመርታ እቶም በቲ መጥቃዕቲ ዝሓረሩ ሬሳታት ንምልላይ ስለ ዘይተኻእለ ከም ዝኾነ ምግላጾም ይዝከር። ቤት ጽሕፈት ሚድያ ቁጽሪ ዝተቐትሉ ቆልዓ ሰበይቲ ኣብ ዝገለጸሉ ምስቲ ብሓማስ ዝመሓደር ሚኒስትሪ ጥዕና ብምንጽጻር ዝለዓለ ሚእታዊት እዩ ዝህቦ ነይሩ። ሕቡራት ሃገራት ብ6 ግንቦት ኣብ ዘውጽኦ ጸብጻብ ቁጽሪ ኣብ ቃዛ ዝተቐትሉ ሰባት 34,735 ከም ዝኾነን ካብዚኦም እቶም 9,500 ደቂ ኣንስትዮ፣ እቶም 14,500 ከኣ ቆልዑ ከም ዝኾኑን ቤት ጽሕፈት ሚድያ ከም መወከሲ ምውሳድ እዩ ኣቕሪቡ ነይሩ። ሕቡራት ሃገራት ድሕሪ ክልተ መዓልታት መወከሲኡ ናብቲ ብሓማስ ዝምራሕ ሚኒስትሪ ጥዕና ብምቕያር ሓድሽ ጸብጻብ ኣውጺኡ። ኣብዚ ካልኣይ ጸብጻብ ቁጽሪ ብሓፈሻ ኣብ ቃዛ ዝሞቱ ሰባት 34,844 ከም ዝኾነን ካብኦም እቶም 4,954 ደቂ ኣንስትዮ፣ 7,797 ከኣ ቆልዑ ከም ዝኾኑ እዩ ገሊጹ። እቲ ቁጽሪ ሙታት ዝተፈላለየሉ ምኽንያት እቶም ሞቶም ክስነድ እንከሎ ዘይምሉእ ሓበሬታ ዝነበሮም ኣብቲ ጸብጻብ ስለ ዘይኣተዉ ከም ዝኾነ እውን ገሊጹ። ክብረትን ዕቤትን 24 ግንቦት ብልሳን መንእሰያት ተገሊጹ። ነዛ ኩልንትናና ዝኾነት ንነዊሕ ዓመታት ዝተቓለስናላን ክቡር መስዋእቲ ዝኸፈልናላን ናጽነት መቐረታ ካብ እነስተማቕሮ ድሮ 33 ዓመታት ኮይኑ ኣሎ። ኣብዚ ውሽጢ ዝሓለፈ 33 ናይ ናጽነት ዓመታት ዘስተማቐርናዮ ሰላም እምበኣር ናይ ከቢድ ቃልስና ጻማ ወይ ውጽኢት እዩ። ስለዚ ድማ ኣብ ቅንያት 24 ግንቦት ዘለዋ መዓልታት ከተማና ኣስመራና ብዝተፈላለየ ስልማትን ብርሃንን ወቂባ ንኸተስተንፍሶ ደስ ዝብል ጽሩይ ኣየር ተወሲኽዎ ብቓላት ዘይግለጽ ጽባቐ እያ ትውንን። ብርግጽ ኣብ መዓልቲ ናጽነትና እነርእዮ ባህታን ሓጎስን ንናጽነትና ዘለና ክብርን እንህቦን ዋጋን እዩ ዝገልጽ። ቀጺልና እምበኣር ብምኽንያት መበል 33 ዓመት ጽምብል ናጽነት ኣብ ዝተፈላለየ ስልማት ወቂቡ ዘሎ ጎደና ሓርነት ኣየር ናጽነት እናስተማቐሩ ክዛወሩ ምስ ዝተረኽቡ ሰባት ዝተገብረ ባህትኦም ዝገልጽ ሓጺር ዕላል ነስዕብ። ንዓይ ናጽነት ማለት በሪ ብርሃን እዩ። ኩሉ ሰብ ካብቲ ተሸፊንዎ ዝነበረ ጸልማት ከፊቱ ብርሃን ከም ዝርኢ ዝገብር እዩ። ከምኡውን ነብሱ ወኪሉ ኣብ ዓለም ንኽሳተፍ መሰል ዘውህብ እዩ። ህዝቢ ኤርትራ ድማ ብደሙ ናጽነቱ ዘረጋገጸ ህዝቢ ስለ ዝኾነ፣ ነቲ ዘለዎ ጸጋታት ሃገር ብዝግባእ ክጥቀመሉ በቒዑ ኣሎ። ስለዚ እዛ ከም ሓንቲ ቃል እነዛረባ ናጽነት ዓቢ ትርጉም ኣለዋ። ዝሓለፉ 30 ዓመታት መሪር ናይ ቃልሲ እዋን ልዕሊ ትጽቢት ዝኾነ ዋጋን መስዋእትን ተኸፊሉ እዩ ስለ ናጽነት ኤርትራን ህዝባን። ስለዚ ናጽነት ዓቢ ነገር እዩ። ምኽንያቱ ናጽነት እንተዘይህሉ ኣነ ኣበይ ምሃለኹ ዝብል ሕቶ ክምልሶ ኣለኒ። ሳላ ኣቦታተይን ኣዴታተይን ዝኸፈሉለይ መስዋእቲ ግና ሎሚ እቲ ኣብ ግዜን ዕድመይን ክረኽቦ ዝግባኣኒ ዕድላት ኣብ ሃገረይ ረኺበዮ ኣለኹ። ናጽነት ዓይነይ ኣንቂሐ ከም ዝኸይድ ገይሩኒ ኣሎ። ስለዚ ናጽነት ንዓይ መዓልታዊ ህይወተይ ዝትንክፈኒ ነገር እዩ። ኣብ ቅንያት ናጽነት ካብቲ ንዓይ ዝስምዓኒ ስምዒት እቲ ኣብ ህዝቢ ዝርእዮ ስምዒት እዩ ዝያዳ ደስ ዝብለኒ። ብፍላይ ከኣ እቶም ዓበይትን ንኣሽቱን ዘርእይዎ ስምዒት ሓጎስ፣ እቶም ዓበይቲ ኩሉ ነገር ርእዮም እዮም። ማለት ክልተ ሰለስተ መግዛእታዊ መንግስታት ኣሕሊፎም ሎሚ ከምዚ ኢሎም ክሕጎሱ ክሪኦም እንከለኹ ባህታ እዩ ዝፈጥረለይ። ብፍላይ ነቲ ዝሓለፍዎ መሪር መግዛእቲ ብቓላቶም ክገልጽዎ ከለዉ ኣዝዩ እዩ ዝትንክፈኒ። ንኣሽቱ ድማ ባንዴራ ሒዞም ናጽነት ከድምጹ እንክሰምዖም ፍሉይ ስምዒት እዩ ዝፈጥረለይ። ናጽነት ኤርትራ ብልዑል ክብርን ሓጎስን እያ ትበዓል። ብዝያዳ ኸኣ ቅንያት ናጽነት ደስ ዝብለካ ቅንያት እዩ። ተራ በዓል ኣይኮነን። እዚ ብማሕበረ ኮማት ዝግበር ነቲ በዓል ዘንጸባርቕ ዝተፈላለየ ንጥፈታትን ከምኡ ዝኣመሰለ ነገራትን ድምቀት ስለ ዝህቦ ዝያዳ ደስ ይብለኒ። ናጽነት ንምምጽኡ ቀሊል ኣይነበረን። ከቢድ ዋጋ እናተኸፍሎ እዩ ኣብዚ በጺሑ። ንምሕላው ከኣ ዝያዳ ዝኸበደ ይገብሮ። ኣነ ድማ ሳላ እቲ ናጽነት ኣብዚ ደረጃ እዚ ክበጽሕ ስለ ዝኸኣልኩ ክሕልዋን ከውሕሳን ሓላፍነት ኣለኒ። ንምዕባሌኣ ድማ ኣበርቲዐን ተጊሀን ክሰርሕ ኣለኒ። እታ ኣነ ዘበርክታ ንእሽቶ ነገር ምስ ናይ ካልኦት ተደሚራ ውህሉል ሓይሊ ስለ እትኸውን፣ ናጽነት ተኸቢራያ ተደሚራ ውህሉል ሓይሊ ስለ እትኸውን፣ ናጽነት ተኸቢራያ ትነብር። ርሑስ ቅንያት ናጽነት ይግበረልና፣ ውሕስነት ሰላም ብመኸተ ክትብል ኣርያም ፋሲል ገሊጻ። እዚ ቅንያት እዚ ኣዝዩ ደስ ዘብል ናይ ሓጎስን ባህታን ቅንያት እዩ። ሳላ እቲ ዝተኻየደ መዘና ኣልቦ ዝኾነ ጎድሊ ድማ ሎሚ ብናጽነት፣ ብሰላም፣ ብርእሰ ተኣማንነትና ኣብ ዓድና ንነብር ኣለና። ናጽነት ክንብል እንተ ደኣ ኮይንና ናጻ ምዃን ማለት እዩ። ካብ ምንታይ ናጻ ምዃን እንተ ደኣ ኢልና ከኣ ብደረጃ ሃገር እንተሪእናዮ ብሓራ መስመር ልኡላውነት፣ ምዕባለን ብልጽግናን ምጉዓዝ ማለት እዩ። ናጽነት ብሓቂ ኩሉ ነገር እያ። ብፍላይ ንኤርትራውያን። ብወገነይ ናጽነት ንዓይ ካብ ጸልማት ናብ ብርሃን ምውጻእ እዩ። ኣብቲ ናይ ቅድም ግዜ ትምህርቲ ኣይነበረን። እንተ ተማሃሩ ኸኣ ክሳብ ራብዓይ ክፍሊ እዩ ነይሩ። ሎሚ ግና ኤርትራ ኣብ ትምህርቲ፣ ጥዕና፣ ህንጸት፣ መጓዓዝያ፣ ካልእ ዓውድን በጺሓቶ ዘላ ምዕባለ ዘሐብን እዩ። እዚ ኩሉ ድማ ውጽኢት ናጽነት እዩ። ኣብ ቅንያት ናጽነት ኣዝዩ ፍሉይ ሓጎስ ይስምዓኒ። እዞም ድሕሪ ናጽነት ተወሊድና ሎሚ ኣብ ዝተፈላለየ ስራሓት ሃገር ተዋፊርና ዘለና መንእሰያት ድማ ፈለማ ንታሪኽ ናይቲ ዝሓለፈ መሪርን ጽንኩርን ቃልስን ብዝግባእ ክንፈልጦ፣ ፈሊጥና ድማ ንእስነት ከየጥቅዓናን ዓውሎማውነት ከየጋግየናን ነዛ ህያብ ስውኣትና ዝኾነት ሃገር ክንሕልዋን ከነማዕብላን ግዴታ ከም ዘለና ክገልጽ እፈቱ። ልዕሊ ኩሉ ኣብ ቅንያት ናጽነት ዝዝከረኒ ተጋደልቲ እዮም። ተጋደልቲ ዘሕለፍዎ ከርፋሕ ናብራን ጽንኩር እዋንን ቀሊል ኣይነበረን። ዝነበሮም ጥሜትን ሽግርን እቲ ንስኻ ጽናሕ ኣነ ክስዋእ ዝብል ዝነበረ ብጻይነት እየ ዝዝክር። ኣብዛ ዕለት እዚኣ ናጽነት መጺኣ፣ ተጋደልቲ ታንክታት ተሰቒሎም ህዝቢ ዕልል እናበለሎም ኣትዮም ክብሉኻ ከለዉ ልክዕ ከም ሕጂ ዝኣትዉ ዘለዉ ኮይኑ እዩ ዝስምዓካ። ስለዚ ከም መንእሰይ ዘሰክመኒ ሓላፍነት እንተ ደኣ ኣሎ ኮይኑ ነታ ዘምጽኡልና ናጽነት ምዕቃባን ንኤርትራ ምምዕባላን እዩ። ኣብ ውሽጥን ኣብ ወጻእን ዝርከብ ህዝቢ ኤርትራ ርሑስ ቅንያት በዓል ናጽነት ክብል ድማ መምህር ጁልያኖ ፍራንቸስኮ ተዛሪቡ። ተምሃሪት 11 ክፍሊ እየ። ቅንያት በዓል ናጽነት ቅንያት ባህታን ሓጎስን እዩ። ኩሉ ኸኣ ባህ ዘብል ትርኢት እየ ዝርኢ ዘለኹ። ነቲ ሓደ ክትንእድ ጸኒሕካ ነቲ ካልእ ምስ ረኣኻ ተመሊስካ ትግረም። ኣብ ኣፍደገ ትካላት ዝግበር ስልማትን ጭርሖታትን ኣብ ጎደናታት ዘሎ መብራህትታትን ንሓድሕዱ ከተበላልጾ እዩ ዘሸግር። ኣብ መላእ ኤርትራ ነዛ ናይ ክብሪ ዕለት ንምቕባል ኣብ ቅንያት ናጽነት ዝግበር ምሽብሻብን ላዕልን ታሕትን ንኽብርን ዕቤትን 24 ግንቦት እዩ ዘግልሕ። ሰላቲ ዘሎ ሰላም ዝሰፈኖ ሃዋህው ብሰላም ወጺና ብሰላም ክንኣቱ ኣብ ጎደና ሓርነትን ካልእን ብምዃን ተኣኪብና ሻሂ ካፑቺኖ ክንሰቲ ክንስሕቕን ክንዛነን ክኢልና ኣለና። ብፍላይ ከኣ ቆልዑ ከመይ ዝበለ ቅዲ ቀሪጾም ንሕብርታት ባንዴራ ብዕምባባታት ወይ ባሊቃ ሸሊሞም ንኣርባዕቲኡ ሕብርታትና ብዝውክል ከጸብቕዎ ዘገርም እዩ። ናጽነት ብዓይሊ እዞም ናጻ ዝኾኑ ቆልዑ ናጻ ኣተሓሳስባ፣ ናጻ ኣገባብ ኣበዓዕላ፣ ናጻ ናይ ጸወታን ሓጎስን ግዜ ኮታ ኩሉ እቲ ንዓኣቶም ዝረኣዮም ነገር ናጻ ኮይኖም ዝገብርሉ ብምዃኑ ብፍሉይ ተመሲጠ። ብፍላይ ናይ ሎሚ ዓመት መዓልቲ ናጽነት ከኣ ብፍሉይ ንሳዋ ዝብገሰላ ዓመት ከም ምዃና መጠን ብዙሕ ፍሉይነት ኣለዋ። ኣብ ዝለዓለ ደረጃ በጺሐ ንህዝበይን መንግስተይን ከገልግል ምሉእ ተስፋ ኣለኒ። ኤርትራ ኣዝያ ተባሃጊት፣ ዜጋታት ካልኦት ሃገራትን ብኣድናቖት ዝገልጽዋ ቦታ ሰላም እያ። ከም መንእሰያት ዕድለኛታት ኢና። ኤርትራ ነዚ ሕጂ ሒዛቶ ዘላ መልክዕ ክትሕዝ ክሳብ ሎሚ ከይተሓለሉ ዝተሓተትዎ ዋጋ ኣብ ምኽፋል ዝርከቡ ሓይልታት ምክልኻል፣ ብሓፈሻ ድማ ንህዝቢ ኤርትራ እንቋዕ ኣብቅዓካ ክብሎ ደሊ ክትብል ሶያን ዳንኤል ድማ ገሊጻ። ብቐዳምነት ርሑስ በዓል ናጽነት ይግበረልና። ናጽነት ክገልጻ ከለኹ ህይወተይ እያ። እቶም ዝሓለፉ ኣያታትና ንሕና ሓሊፍና ደቅና ልኡላዊት ሃገር ክርእዩ ኣለዎም ስለ ዝበሉ ተሰዊኦም ነዛ ብኣፍ ልብና ነፊሕና ኮሪዕና እንነብረላ ዘለና መሬት ኣረኪቦምና። ሳላቲ ዝኸፈልዎ ክቡር ዋጋ ብሰላም ንነብር ኣለና። ከም ድሕሪ ናጽነት ዝተወለድኩ መንእሰይ ክርእዮ ከለኹ ናይ ብሓቂ እዩ ሓበን ዝስምዓኒ። ናጽነት መወዳድርቲ የብላን። ናጽነት ከም ስማ ክብርቲ እያ። ንሕና ኸኣ ኣዚና ዕድለኛታት ኢና። ምኽንያቱ እቶም ናጽነት ዘረከቡና ከምዚ ንሕና ሸናዕ ንብሎ ዘለና ከይበሉ ደቂሶም ከይሓደሩ ኮታስ ኩሉ ጽቡቕ ተሓሪምዎም ዝተሓተትዎ ከቢድ ዋጋ ብትግሃት ስለ ዝኸፈሉን ክኸፍሉ ድልዋት ስለ ዝነበሩን እዩ ናጽነት ተረኺቡ። ዋርሳይ እውን ናይ ኣያታቱ ከም ዘለዎ ስለ ዝወረሰ ሃገር ልኡላውነታ ዓቂባ ክትቅጽል ክኢላ ኣላ። ናጽነት ማዕረ ክንደይ ከቢድ ዋጋ ተኸፊልዋ ከም ዝመጸት ከኣ ረዚን ሕድሪ ስለ ዘሰከመኒ መዓንጠይ ሸጥ ኣቢለ ንኽብራ እቐውም። ብዘይካዚ ኣብ ቅንያት ናጽነት ዝወረረኒ ስምዒት ብዙሕ እዩ። ናጽነት መሪር ገድሊ ተሓሊፉ፣ ናይ ዓሰርተታት ኣሽሓት ህይወት ተኸፊልዎ፣ ዘይተኣደነ ጸጋታት ተኾሊፍዎ እዩ ክውን ኮይኑ። ኣብዛ ዕለት እዚኣ ኸኣ ፍሉይ ክብርን ዝኽርን እዩ ዘለኒ። ናጽነት ኤርትራ ብዋጋኣ ክንድዚ ኢልካ ክትትምኖ ዝከኣል ኣይኮነን። ሳላቲ ዝሓለፈ መሪር ቃልስና ኸኣ እንሆ እዛ ንሪኣ ዘለና ምዕርግቲ ሃገር ተረኪብናያ ኣለና። በቲ ወዲኤዮ ዘለኹ ዓውዲ ኮንስትራክሽን ከኣ ኣብ ህንጸት ሃገረይ እጃመይ ከበርክት እየ። በዚ ኣጋጣሚ ንኹሎም መንእሰያት ከዘኻኽሮ ዝደሊ፣ መንእሰይ ዓንዲ ሕቖ ሃገር ስለ ዝኾንና፣ ናጽነት ካብ ከተምጽኣ ክትዕቅባ ዘሎ መስርሕ ስለ ዝኸብድ፣ መንእሰያት መዓንጣና ሸጥ ኣቢልና ንምዕባለኣን ንልኡላውነታን ድሉዋት ክንከውን ከም ዘለና፣ ንኹሉ ምዕባሌታት ብትኹረት ጠሚትና ቀጻልነታ ክነሕይል ሓደራ እብል። በዚ ኸኣ ኣብ ውሽጥን ኣብ ወጻእን ዝርከቡ ህዝቢ ኤርትራ ርሑስ ቅንያት በዓል ናጽነት ክኾነልና ሰናይ ምንዮተይ ይገልጽ ክብል ድማ ናትናኤል እሸቱ ገሊጹ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜና መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።